ከይሰምዕዎ ተሰኪፎም ከተማ ተራኺቦም እዮም ክዘራረቡ መሪጾም። ኖህ ምሉእ ብምሉእ ኣብ ስምዒት ኣትዩ ዝዛረቦ ይፈልጥ ኣይነበረን። ኣዒንቱ ሓሕ ሓሊፉ ንብዓት ይቖጽርን ብተስፋ ምቑራጽ ኢዱ ይዓሙኽን ጸጸኒሑ ርእሱ ከም ጠበቕ ይንቕንቕን ነበረ። እስራኤል ሰይጣን እምበር ሰብ ኮይኑ ኣይተሰምዖን። ንዓይ ከምኡ ክገብረኒ፣ ክሕግዘኒ ኢለ ከም ዘይቀረብክዎ ይሁዳ ኮይኑለይ። ኣነ ደኣ ካብ ፈለማ ጠርጢረዮ ነይረ እንድየ። ከምኡ ስለ ዝኾንኩ እየ ንካርመል ከላልዮ ዘይደለኹ። እንታይ ግድኺ፣ ነብሰይ ነጊሩኒ ነይሩ እዩ። ኣስተማሲሉ በተን ዝምሕጸና ዝመስላ ኣዒንቱ ንሓብቱ ጠመታ። ሰብ ከምኡ እዩ። ናይ ሰብ ባህሪ እንተዘይዘንጊዕካ፣ እስራኤል ሰብ ዝገበሮ እዩ ገይሩ። እሞ እንታይ በዲለዮ ዛይድ? ብፍቕሪ ካርመል ከመይ ከም ዘለኹ ይርእየኒ እንድዩ ዘሎ። ቁሩብ ከ ድንጋጸ የብሉን? በታ ሓንቲ ዓይነይ ክመጸኒ። ኣዕሚቑ ድሕሪ ምስትንፋስ ሓይሉ ኣኻኺቡ ቀጸለ። ንሳ ኸ ስለምንታይ ከምኡ ትገብር? ንሳ ብገርሃ ዝገበረቶ እዩ። እቲ ዛንታ ነዊሕ እኳ እንተኾነ፣ ከም ዘዕለለትኒ እንተኾይኑ ግና፣ እስራኤል እምበር ካልእ ሰብ ንፍቕሪ ዝሓታ ዝነበረ ኣይመሰላን። ከመይ ገይሩ መስላ? እዋእ፣ ናይ ኢድ ጽሑፉ ለልያቶ። ፍጹም ኣይኮነን። እዚ ኮነ ኢሉ እስራኤል ዝገበሮ እዩ። ኣነ ድማ ኖህ ኣይኮንኩን። ኣብ እንዳ ፖሊስ ኣጸዊዐ ጠልጠል ከብሎ እየ። ዛይድ ቅድሚ ዝኾነ ግብረ መልሲ ምሃባ ሰሓቓ ክትቆጻጸር ነበራ። ኣብ ቅድሚ እቲ ኣብ ስምዒት ተሸሚሙ ዝነበረ ሓዋ ምስሓቕ ግና ካልእ መዘዝ ስለ ዘለዎ ክትውሕጦ ተገደደት። ዘረባ ናይ ሓዋ ኣብ ዝፈራረቕ ሰሓቕን ስምዒት ሓዘንን ሸሚምዋ እዩ። ፍቕሪ ምስ ሓዞ ድዩ ከምኡ ኮይኑ? ካብ ቀደሙ እዩ ገርህ ነይሩ? ዋላ ንዓኣ ክምለሰላ ዘይከኣለ ሕቶ ነበረ። እንታይ ኢልካ ኢኻ ክትኸሶ ኖህ? ህድእ ኢላ ሓተተቶ። እንታይ ድዩ ዝገብር ዘሎ? ህይወተይ ዘርሞ ዘርሞ ዝገበረት ጓል ካብ ኢደይ መንጢሉኒ ደኣ ክድቅስ ደሊኽዮ? ዝሓተተቶ ገዲፉ ዘይሓተተቶ መለሰ። ዛይድ መልሲ ናይ ሓዋ እንጣጢዕን ዘረአ ኣለና ምስ ኮና ስምዒቱ ክተዝሕል ክትሓስብ ጀመረት። ኖህ ሓወይ፣ ንስኻን እስራኤልን ክትበኣሱ ጽቡቕ ኣይኮነን። እታ ዝሕሻ ክትውስን ዝግባኣ ካርመል ስለ ዝኾነት፣ ክልቴኹም ምርጫ ክትገብር ሕደግዋ። ኖህ ግንባሩ ብኸብዲ ኢዱ ክሃርም ጀመረ። ተስፋኡ ተሓንኪኹ፣ ኣብ ውሽጡ ብዘይካ ሃጽ ኢልካ ጥፋእ ካልእ ስምዒት ይመላለስ ኣይነበረን። ንእስራኤል ክቐትሎ እየ። ንሓብቱ ምንም ግብረ መልሲ ከይሃበ፣ ደቀቕቲ ኣዒንቱ ኣብ ልዕሊ እቲ ብቅድሚኡ ዝነበረ መንደቕ ተኺሉ ኣድመጸ። ዛይድ ንፈኸራ ሓዋ ተራ ጉዳይ ስለ ዘይረኣየቶ ንብዓት ቀደማ። ሰብ ምቕታል ዝህልዎ መዘዝ ትፈልጦ እያ። ንእስራኤል ዲኺ ትነብዕሉ ዘለኺ? ንብዓት ናይ ሓብቱ ድንጋጸ ፈጢሩሉ ሓተተ። ንዓኻ እምበር ኣንታ ኖህ ሓወይ። ምስ ዝቐደማ ንብዓት እናተቓለሰት መለሰትሉ። እስራኤል ደኣ እንታይ ኮይኑኒ? ንዑ እንተቐቲልካዮ ብህይወት ትነብር ይመስለካ ኣሎ ድዩ? እንታይ ገበርናካ ንዓና ኣብ ሓዘን ትሸመና? ስድራና የደንግጹኻ እንድዮም። እሞ ድማ ብጓል ኣንስተይቲ ተደፋፊእካ ሰብ ክትቐትል? ኣብ ታሪኽ ስድራና ብጓል ተጣፊኦም ዝበሃል ዛንታ ኣሎና ድዩ? ንጓል ምግዳፍ ዶ ይቐልል ንህይወት? እሞ እንታይ ክገብር ደሊኒ ኣለኺ? እቲ እትገብሮ ዶ? ቅድሚ ምቕጻላ ኣጣጢሓ ተቐመጠት። ሰብኣይ ነታ ብፈጣሪ ዝተዋህበቶ ህይወት ዘይኮነ፣ ነታ ዘይትኾኖ ዘፍቅራ ጎርዞ እዩ ክሓድግ ዘለዎ። ንሱ ድማ እዩ ልቦና። ደሓር ከኣ ትም ኢልካ ሓንሳብ ኣብ ውሽጥኻ ስለ ዝኣተወት እምበር፣ ካብ ካርመል ዝምልክዓ መሊኤን እየን። ከምኡ ትኣምን እንዲኻ? ካርመል ትፈልጥያ እንዲኺ? እወ ፈልጣ። ኣብዚ ኣስመራ ብልክዕ ትወዳደራ ጎርዞ ኣላ? መሊኤን። ከምቲ ኣብ ልዕለይ ፈጢራቶ ዘላ ስምዒት ክፈጥራለይ ዝኽእላ ኣዋልድ ክህልዋ ትጽቢት የብለይን። ልብኻ እንተኸፊትካዮ ኣለዋን ፈረቓን። ክኣምና ከም ዘይኮነ እናፈለጠት እያ ትዛረብ ነይራ። ግና ካልእ ምርጫ ድማ ኣይነበራን። ካርመል ኣብ ውሽጠይ ኣትያ ምስ መልኣቶ እሞ ከመይ ኣቢሉ እዩ ክኽፈት? ሃንደበት ኣብ መንጎ ክልቲኦም ስቕታ ነገሰ። ንገለ ካልኢታት ንሓሳቦም ከም ዝሰምዑ ኣብ ዝንታ ተሸሚሞም ከስተንትኑ ጀመሩ። ኖህ ሃንደበት ካብ መቐመጢኡ ብድድ ኢሉ ተንስአ። ክትሸይን? ዘይኣመነቶ ዛይድ ቅልጥፍ ኢላ ሓተተቶ። እንዳ እስራኤል ክኸይድ እየ። ሕሙም ዲኻ? ብምናቱ ሓዘቶ። ግደፍኒ ዛይድ፣ ውሽጠይ ሕርቃን መሊኡ ኣሎ። እንተዘየንፊሰዮ ድማ ጥዕና ክህበኒ ኣይኮነን። ከፈንጽጋ ዝከኣሎ ገበረ። ኣብ ቅድሚ ተገልገልቲ ምውጣጥ ስክፍታ ዝፈጠረላ ዛይድ ንሓዋ ፈንያ ደድሕሪኡ ሰዓበት። "እንታይ ኢኻ ትገብር ዘለኻ?" ደገ ምስ ወጹ ከም ቁጥዕ ኢላ ሓተተቶ። "እንታይ ደኣ ትም ኢለ ክዝመት ደሊኽኒ? ዓቕሚ እንተሰኣንኩስ ካልእ ይትረፍ ከዋርዶ ኣይክእልን።" "ወላ ሓንቲ ለውጢ የብሉን ኖህ ሓወይ። ህድእ ኢልካ እሞ ስምዓኒ፣ ብድሕሪኡ ድላይካ ትውስን። ኣብዛ ሰዓት እዚኣ ግና ንህድኣት ቦታ ሃባ። ጽባሕ ንግሆ ካብ ጣዕሳ ክተድሕነካ ስለ ዝኾነት።" ኖህ ኣብ መሬት ዘይወድቕ ዘረባ ሓብቱ ኣእሚንዎ ጽን ኢሉ ክሰምዓ ጀመረ። "ክትበኣሱ ስለ ትኽእሉ እየ ይትረፍካ ዝብለካ ዘለኹ። ክሃርመካ ይኽእል እዩ እንታ ኖህ ሓወይ። እንታይ ጌርናካ ኢና ግና ኩልና ተሕስበና?" ኣስተማሰለት። "ኣነ ኸ ማይ ዓሚኸ ድየ?" ንጉስጢ ከም ዝተዳለወ ክልተ ኢዱ ጨቢጡ ንዝኾነ ድሉው ምዃኑ ኣረጋገጸላ። "ክንድኡ ዓቕሚ የብልካን በጃኻ። እንታይ ኢኻ ዘይከውን ዘረባ ትዛረብ? ብሽጋራን መስተን ቀይቀይ ትብል ዘለኻ ወድስ?" "ደሓን ናቱስ፣ ንዑ ኸበይ ትፈልጥዮ? ዘይሰቲ ወዲ ኣስመራ ኣሎ ድዩ?" "ሽጋራ ግና ኣየተክኽን እዩ። እዚ 100 ካብ 100 የረጋግጸልካ።" ጠመተቶ። ኖህ ኣብ ስክፍታ ኣትዩ መሬት መሬት ይጥምት ነበረ። ሽጋራን መስተን እንተተላዒሎም ብሽቑረራ ኣብ ዝኣትዎ እዩ ዝጠፍኦ። "ንእስራኤል ኣነ ዘለኽዎ ካልእ መዓልቲ ብኣካል ክንኸዶ ምዃንና ቃል ኣትወልካ።" "ኣንቲ ፈሪሕክዮ እምበር ሞይትኪ። መጽሓፍ እምበር ፈጣሪ ኮይኑ ዶ ሰብ ፈጢሩ እዩ? ልክዕ እዩ ስም ኣለዎ። እንተኾነ መታለሊ እዩ። ኣብ መጽሓፍቲ ዝለመዶ ኣብ ህይወት ደቂ ሰባት ሓቀኛ ልብ ወለድ ክጽሕፍ ይደሊ ኣሎ። ካብዚ ንላዕሊ ክፍራሕ ዘለዎ ሰብ ኣሎ?" ደቀቕቲ ኣዒንቱ ፍጢጡ ንሓፍቱ ጠመታ። እስራኤል ኣብ ቅድሚኡ ከም ዝነበረ ይመስል ነበረ። "ትሰምዓኒ እንተኾንካ ሕጂ ንገዛና ንኺድ።" ብምናቱ ጨቢጣ ስጉምታ ፈለመት። ኖህ እውን ሽዑስ ንምሕጽንታ ሓብቱ ኣኽቢሩ ንቕድሚኡ ሰጎመ። "ኣንታ እንታይ ኢኻ ምስጢር ዝበሃል ዘይትፈልጥ?" ዮዲት ንሃይለ ብምስንዓቕ እናጠመተት ሓተተቶ። "ካርመል ድማ ስራሒተይ እምበር ናይ ህይወተይ መዘወሪ ስለ ዘይኮነት ክትጠማዘዘኒ ትጸበ።" ንነገር ተዓጢቓ ከም ዝመጸት ምውንጫፍን ምንቅስቓስን ኣእዳዋ ይሕብሩ ነበሩ። ኣብ ኣፍ ደገ ስርሓ ወጺኣ ሃይለ ከም ዝመጽኣ ጌራ እያ ትዛረብ ነይራ። "ሕጂ ኸ እንታይ ክኾንኪ?" ኣብ ገጽ ሃይለ ስግኣትን ፍርሕን ተንጸባረቐ። ሰብ ልኢኻ ሕጂ ምጸኒ ምስ በለቶ፣ ሓሳባ ቀይራላ ዝብል ትጽቢት ኣብ ልቡ ሓዲሩ ተስፋ ክሰምዕ እዩ ጠበቕ ኢልዋ። "ዓውዓው ድማ ኣይትበሊ ካርመል ከይትሰምዓና።" ስክፍትኡ ገለጸ። "ኣይትሰከፍ ካርመል የላን።" ኢላ ዝመለሰት ዮዲት፣ ሰባት ከይህልዉ ንምዕዛብ ከባቢኣ ኣቋመተት። "እንታይ ከም ዝኾንኩ ይፈለጥካን ማለት ድዩ?" ብባጫ ኣኽመስመሰት። "እንታይ ኣለካ ጉዳይና ኣልዒልካ ምስ ካርመል ትዛረብ? ኣንታ በጃኻ ዓቕምኻ ግበር።" "እንታይ ተዛሪበ?" ዝተዛረቦ ከም ዝጠፍኦ ሓተተ። "ኣንታ ግደፈና እንዶ።" ይዋሳእ ምንባሩ ቆብ ዘበለቶ ዮዲት ዘረባኣ ቀጸለት። "ኣብ ህይወተይ ዋላ ሓደ ሰብ ዘእትዎ የብሉን። ካርመል እውን ኣየእትዋን እዩ። ክትዛረበልካ እንዲኻ ልኢኽካያ፣ ኣነ ግና ብውሳነይ እምበር ብጸቕጢ ዘእምነኒ የለን። ክትፈልጥ ድማ ክሳብ ሕጂ ኣብ ውሳነይ ጸኒዐ እየ ዘለኹ። ተረዲኡካ?" "እንታይ ኢኺ ግና ህድእ ኢልኪ ክትረዳድኢ ዘይትፍትኒ? ኣነን ንስኽን ዝዓበየ ነገር ኢና ንሓስብ ዘለና። ዝርዳእኪ እንተኾይኑ። ጽባሕ ንግሆ።" "ኣነ ክሳብ ሕጂ ዝሓሰብኩ የብለይን።" "እዋእ!" ሕርቃኑ እናንጸባረቐ ብስያፍ ጠመታ። ዝህወኽ ውሽጣዊ ስምዒት ይደፋፍኦ ነበረ። ሕጂ እውን ኣብ ዘይሰይጣነይ ከተውዕለኒ እያ ብምባል ኣብ ሓደጋ ከይወድቕ ብዝተኻእሎ መጠን ክሃድእ ተጋደለ። "እዋእ ኣይትበል። ክሓስብ እየ ኢለካ እየ፣ ሕጂ እውን ክሓስብ እየ። ሓዳር ከም ቀሊል ትሓስቦ እንተለኻ ትጋገ ኣለኻ።" ህድእ ኢላ ሓበረቶ። "እንታይ መዓት እዩ ወደይ?" ሓሰበ ሃይለ ከም ኩነታት ኣየር ዝቀያየር ጠባይ ኣፍቃሪቱ እናስደመሞ። "ትብልዮ ዘለኺ ጌጋ የብሉን። እንተኾነ እዚ ሕጂ ዘይኮነ ኣቐዲምና ኢና ክንገብሮ ነይሩና። ኣይርዳእክን ኣሎ እምበር ሽማግለታት ኣዳልየ እየ ዘለኹ።" "እሞ ኣብ ገዝኦም ዶ ኣይኮኑን ዘለዉ? እቶም ሽማግለታት ካበይ ድዮም ክመጹ?" "እንታይ እሞ ክብለኪ እየ? ንዓኺ ኩሉ ቀሊል እዩ። ዘይሓስብ ኣይንገድ ይብሉ ኣቦታት።" "ኣብዚ ሕጂ እዋን ኩሉ እዩ ዝነግድ ዘሎ። ይሓስብ ድዩ ኣይሓስብን እውን ኣይትፈልጦን ኢኻ።" "ኣይትጻወቲ እንዶ ዮዲት።" ነደረ። "እንታይ ኢኺ መጻወቲ ባምቡላ ኣብ ቅድሜኺ ከም ዘቐመጥኪ ትላገጺ? ሰብ እኮ ክብሪ ኣለዎ። ኣነ እውን ከምኡ እየ ዝብል ዘለኹ። ንስኻ ብቐዳምነት ክብርኻ ሓሉ። ናተይን ናትካን ጉዳይ ንዓይን ንዓኻን እምበር ንካርመል ኣይምልከትን እዩ። ካርመል ትቐርበካ ድያ ኣይትቐርበካን ጉዳይ ኣይኮነን። ድሕሪ ሕጂ በጃኻ ዝኾነ ሰብ ከይትልእኸለይ። ሕራይ፣ በለ ሃይለ ነገር ከተሃዳድእ ስለ ዝደለየ። ቃል ዘይኮነ ተግባር ይተሓወሶ። ሕራይ። ወዲኤ ኣለኹ። ናብ ስርሓ ክትኣቱ ኣእጋራ ኣልዓለት። እሞ ሓደ ሰሙን ሓሊፉ ኣሎ። ከም ዝበልኩኺ ድማ እቶም ሽማግለታት ይጽበዩና። ኣንታ ንሽማግለታት ገዲፍካ ንስኻ እንዶ ቅድም ጠባይካ ከተመዓራሪ ፈትን። ኣይወደአቶን። ሽማግለታት ደኣ ኣብ ዝሓበርካዮም ደኣሎም ዝመጹ። ኣነን ንስኻን እንተወሲንና ሽማግለታት ካብ ውሳኔና ኣይወጹን እዮም። ትም ኢልካ ንሳቶም ገበርትን ሓደግትን ጌርካ ኣይትዛረብ። ሕራይ ጽቡቕ። ድሕሪ ምባል ካብ ስክፍታ ከይወጸ፣ ነገር ዓለም ስለ ዘይፍለጥ ዝተሓስበስ ቀልጢፍካ ክፍጸም እዩ ዘለዎ። ምኽንያቱ ጓል ጠመትታ ብዙሓት እዮም። ጽባሕ ንግሆ ስድራኺ ንኻልእ ክህቡኺ ይኽእሉ እዮም። ብዘይ ድሌተይ? ብዘይ ድሌተይ? ደሓን ብዛዕባኡስ ኣይትሰከፍ። እናተዛረበት ከይተፋነወቶ ናብ ስርሓ ኣተወት። ሃይለ ከም ዓንዲ ጨው ኣብ ማርቻቤዲ ተገቲሩ ኣዕሚቑ ኣስተንፈሰ። እንተኾነ ነድሩን ሕርቃኑን ክወጽኣሉ ኣይከኣለን። ጠባይ ዮዲት ፈጺሙ ክጭብጦ ኣይከኣለን። ኮነ ኢላ ከተሕርቖን ከም ጊሊኣ ክእዘዛ ከም እትደሊ ኣስተውዒሉላ ኣሎ። ክውስን ኣለኒ። እዚኣ ፈጺማ ኣይትኾነንን እያ። ዕረ እናጠዓሞ ነቲ መሪር ሓቂ ክውሕጦ ተጋደለ። ኖህ ክረኽበኒ ይደሊ ከም ዘሎ ሓብቱ ሓቢራትኒ ኣላ። ከምቲ ቀዲመ ዝሓበርኩኻ፣ ሓብቱ ሓግዝና ንዝብል ምሕጽንታ ክሰግሮ ኣይክእልን እየ። ስለዚ ንዓኻ ክሕብረካ ስለ ዘለኒ እየ ዝድውለልካ ዘለኹ። በለት ካርመል። ካልእ ክትብልስ ኣይደወልክን እባ። እስራኤል ንእለት ተግባር ካርመል ኣናደዶ። ኣንታ እስራኤል፣ እንታይ ኢኻ ኾንካ ንኹሉ ነገር ብሕማቕ ትርእዮ? ኣነ ንዝኾነ ነገር ብእወታ እምበር ብኣሉታ ጠሚተ ኣይፈልጥን እየ። እዚ ብድላይኪ ከተረጋግጽዮ ትኽእሊ ኢኺ። ናብ ካልእ እንዶ ኣይትኺድ። ኣየኖት እዮም እቶም ካልእ? እንታይ ደኣ ኢለኪ ነይረ? ብዛዕባኡ ዘይሓሰብክስ ዝያዳ ጉዳይና ኖህ ሓሲቡኪ። እስራኤል፣ እንታይ ትብል ኣለኻ? ነደረት። ዘረባኻ ፈጺሙ ይርድኣኒ የለን። ክነግረካ ኣይነበረንን ማለት ድዩ? ከምኡ ትብለኒ እንተለኻ ትጋገ ኣለኻ። ግና ሰብ ጸገም እንተጋጢሞ ምሕጋዝ ቅዱስ ተግባር እዩ። ኣነ ድማ ብኸምኡ እየ ዓብየ። ሕራይ ጽቡቕ። ኣነ እንታይ ዶ ኢለ? ጽቡቕ ተግባር ንጻድቃናት ጥራይ ዝተገድፈ ከም ዘይኮነ ፈልጥ። ከም በዓል ካርመል ዝኣመሰላ ጽቡቕ ንኽገብራ ዝተፈጥራ እውን ይምልከተን እዩ። ተሰማሚዐሉ ካርመል ሓፍተይ። ኣባጨወ። ደስ ኣይበለካን ሓቀይ? ከምኡ ወጺእኒ ድዩ? ደራሲ እንዲኻ። ክትብሎ ዝደለኻ ብኸመይ ከም እትብሎ ከም እትፈልጥ እየ ዝኣምን። ደስ ከም ዘይበለካ ግና ትፍለጥ ኣለኻ። ደስ ይበለኒ ኣይበለኒ እንታይ የገድስ ኮይኑ? ኣነ ዘገድስ ኣይመስለንን። ምኽንያቱ ጽቡቕ ምግባር ዝዓበኹሉ ምዃኑ ሓቢርክኒ ኣለኺ። ኣነ ግና ስለ ዘይዓበኹሉ ኣይርድኣንን እዩ። እስራኤል፣ ኣይትሓዘለይ፣ ከምዚ ትመስለኒ ኣይነበርካን። ቁሩብ ሰብኣውነት ክስምዓካ የብሉን? እዚ ወዲ ብሰንከይ ኣብ ሕማቕ እንተወደቐ ጽቡቕ ድዩ? እንታይ ከይከውን ኢኺ? ብዙሓት ብሰንክኺ እናበሉ እንተመጺኦምኺኸ ገለ ክትገብሪ ማለት ድዩ? ኣብ ህይወት ብኸምኡ ምኻድ የዋጽእ ድዩ ካርመል? ስለዚ እንታይ ግበር ኢኻ ትብለኒ ዘለኻ? በለት ካርመል። ንሱ ንዓኺ ይምልከት። መለሰ እስራኤል። ንዓኻኸ ኣይምልከትን እዩ? ስለ ዘይትሰምዕኒ ኣይምልከተንን እዩ። ዘረባኻ ክስማዕ እንተዘይክኢሉ ካብ ምድካም ትም ምባል ይሓይሽ። ተጋግየ ድየ? ካርመል ንሕቶኡ ክትምልስ ቅርብቲ ስለ ዘይነበረት ብኽልቲኡ ወገን ስቕታ ሰፈነ። ምሳይ ኣለኺ ዶ? ዝተጠራጠረ እስራኤል ሓተተ። ኣለኹ። በለት ካርመል ዕግበት ብዘይብሉ ቃና። ትም ኢልኪ ኢለ እየ። እንታይ ደኣ ክብል? ንተግባረይ ኣይደገፍካዮን ማለት ድዩ? ሕቶ ትሓትኒ እንተለኺ ኣይደገፍክዎን እዩ መልሰይ። ስለዚ እንታይ ክገብር? ድላይኪ ግበሪ። ኣነ እዝን እትን ግበሪ ክብለኪ ኣይደልን እየ። ምኽንያቱ ተዛሪበ ስለ ዘይተሰማዕኩ፣ ኣብ ዘይሰማዕካ ደብሪ ምምህላል ኣየድልየንን እዩ። ዝስማዕ እንተዘይኮይኑ ደኣ ከመይ ኣቢለ ክሰምዓካ? እሞ ስለምንታይ ደኣ ትሓትኒ ኣለኺ? ግቡእ መሲሉኒ። ዝኾነ ኮይኑ ዘረባይ ከሕጽሮ። እዚ ወዲ ብሰንከይ ኣብ ሕማቕ ክወድቕ ጽቡቕ ስለ ዘይኮነ፣ ረኺበ ክረድኦ ክፍትን እየ። እዚ ድማ ኣምላኽ ዝፈትዎ ተግባር እዩ። ኣምላኽ ዝፈትዎ ደኣ ንሱ ጥራይ ድዩ? ንኖህ ሕራይ ምባል እውን ኣምላኽ ዝጸልኦ ኮይኑ ይስምዓንን። ሓቀይ እንድየ? ካብ ሕርቃን ዝተላዕለ ከባጩ ጀመረ። እንታይ ከም ዝገበርኩ ደዊለ ክሕብረካ እየ። ሕጂ ግና ኣኽልና። ግብረ መልሲ ክትህብ ዘይደለየት ካርመል ሞባይላ ዓጸወት። ኣንታ እንታይ ዓይነት መኛካ እዩ ዝወደይ? ደረስቲ መኛካታት ማለት ድዮም? ወይ ዘይምፍላጥ፣ ሓሰበት። ብደሓን ዳሻ ተስተየኒ ደሊኻ? እስራኤል ምስ ዓርኩ ኣቢሜሌክ ምስ ተራኸበ፣ ኣብ ኣእምሮኡ ትህውኾ ዝነበረት ናይ ፈለማ ሕቶ እዛ ንዓርኩ ዘቕረባ እያ። ኣቢሜሌክ ቀጥታዊ መልሲ ኣይሃበን። ቅድሚ ምምላሱ ሕቶ ናይ ዓርኩ ኣገሪምዎ ክምስ በለ። እንታይ ሕቶ እዩ እዚ? ስለምንታይ ከ ሕጂ ምጺእካዮ? ኣዕሩኽ ዶ ኣይኮናን? እዘን ኣብ መንጎና ዝኣተዋ ኣዋልድ ክፈላልያና ዘፍቀድካ ኣይመሰለንን። ተገዲስካ ሻሂ ከስትየካ ምባልካ ስለ ዝገረመኒ እየ ሓቲተ። እስራኤል ንዓርኩ ቀው ኢሉ ድሕሪ ምጥማት፣ ኣጆኻ፣ ኣዋልድ ንሰንኮፍ ዕርክነት እምበር ንልቢ ክፈልያ ኣይክእላን እየን። ብወገነይ ድማ ኣየፍቅደልን እየ። ንስኻ እውን ነዚ ኣነ ዝኽተሎ ጽኒዕካ እንተሒዝካዮ፣ ዕርክነትና ዝንቕነቕ ከም ዘይብሉ የረጋግጸልካ። ደሓን፣ ኣነ እውን ጸገም ሃልዩ ኣይኮንኩን ዝሓተካ ዘለኹ። ጥርጣረኻ ናብ ከምኡ ስክፍታ ስለ ዝወሰደኒ። ብዝኾነ ቀንጠመንጢ ገዲፍና ንመርዓ ኣመልኪትካ ዝበልካኒ ጉዳይ ክንዘራረብ እየ ቆጺረካ። ዘይተገደስካ ከይትብለኒ ስክፍታ ኣለኒ። ለካ እንዶ። በለ እስራኤል ንመርዓ ኣመልኪቱ ከም ዝቖጸሮ ሽዑ ትዝ ኢልዎ። ሕጂ ሕቶይ ተመሊስለይ። ተግባሩ ሰሓቖ። ደሃይካ ከይገበርኩ ትም ክብል ትጽበየኒ ኔርካ ማለት ድዩ? ደሃይ ስለ ዘጥፋእካ ትም ክብል ኣይከኣልኩን። ክምስ ኢሉ ንዓርኩ ድሕሪ ምጥማት፣ ካርመል ንኹለን ኣውዲቓተን ማለት እዩ። ግርማ ጓል ኣንስተይቲ ዘይገብሮ የብሉን። ልቢ ወዲ ምስ ቁንጅናን ሃብትን እምበር ምስ ቁም ነገር ከም ዘየላ ዝምስክር ኣጋጣሚ እዩ። ከመይ? በለ እስራኤል ናይ ዓርኩ ዘረባ ክበርሃሉ ብምሕሳብ። ካብ ሎኢስ ንላዕሊ ቁም ነገረኛ ጎርዞ ኣይነበረትን። ካርመል ግና ደሓን ኣይትእቶ መልክዕ ስለ ዝሓዘት፣ ኣብ መወዳእታ ድማ ንሱ ዝስዕር ኮይኑስ ንሎኢስ ካብ ልብኻ ደፊኣ ኣውጺኣታ። እዚ ትኽሕዶ? ካርመል ከ ቁም ነገር ከም ዘይብላ ኣበይ ትፈልጣ? ግርማን ቁም ነገርን ብሓደ ኣይከይድን እዩ እንዲኻ ትብል። ካብ ኣበሃህላኻ ዝወሰድክዎ እዩ። እሞ ኣነ ፈጣሪ ድየ ዝበልክዎ ከም 10 ትእዛዛት ትርዕሞ? ንሱ ግዳ ኣበይ ገጽካ? እንተኾነ ሰብ ዝብሎን ዝገብሮን ክሳነ ኣለዎ እምበር፣ እግርን ከበሮን እንተኾይኑ ኣማኒ የብሉን። እስራኤል ቅድሚ ምምላሱ ክምስ ድሕሪ ምባል፣ ካርመል ንኽልቲኡ ተማልእ ኮይና ስለ ዝረኸብክዋ እየ ንሓዳር መሪጸያ። ዝኾነ ኮይኑ ኣብ መወዳእታ ኣብ ቁም ነገር ምብጻሕካ እዩ ዘገድስ። ሎይስ ግና ንዓ ዝተባህለ ይፍጠረላ እምበር ኣዝያ ተሕዝነካ። ኣይትሕዘን፣ ብጓል ክትሓዝን ተጀሚርካ ብዙሓት ንኽስዕራኻ ማዕጾ ትኸፍት ከም ዘለኻ ተገንዘብ። ደቂ ኣንስትዮ እናሰሓቓን እናነብዓን ንዓለምን ወዲ ተባዕታይን እናሰዓራ ይቕጽላ ከም ዘለዋ ኣይትዘንግዕ። ናፖልዮን ቦናፓርተ ንብዓት ደቂ ኣንስትዮ ሓያል መሳርሒ ኲናት እዩ ዝበለ ስለ ዝፈለጠን እዩ። ኣየ እዚ ናትካ ፍልስፍና። ንስኻ ትብሎ እምበር ዘይትትግብሮ ፍልስፍና እሞ እንታይ ጣቋ ኣለዎ? መርዓ ተቖጺሩ ድዩ? ክሕብረካ እየ። ኢሉ ጥራይ ዓጸዎ። ኖህ ብዙሕ መስተ ሰትዩ ስለ ዝነበረ፣ ነብሱ እውን ክቆጻጸር ኣብ ዘይክእለሉ ደረጃ በጺሑ ነበረ። ንእስራኤል ብኣካል ረኺቡ ክዛረቦ ሓሳብ ስለ ዝነበሮ፣ መድፈሪ ክኾኖ ዝጀመሮ መስተ ኣብ መወዳእታ ነብሱ ካብ ምቁጽጻር ወጻኢ ገይርዎ ነበረ። መሬት ግብ ዝበለ ጸላም ወዲቕዎ ነበረ። ኖህ ኣብ ቅድሚኡ ኣብ ዝነበረ እንዳ እስራኤል ማዕጾ ንቡር ብዘይብሉ ኣገባብ ክኹሕኩሕ እንከሎ፣ ዕግበት እምበር ስክፍታ ኣይተሰምዖን። እስራኤል ምህላውን ዘይምህላውን ከየረጋገጸ እዩ ዝኹሕኩሕ ነይሩ። እስራኤል ኣጋጣሚ ኣብ ገዛ ስለ ዝነበረ፣ "መን? መን እዩ?" ብዝብል ናይ ሕርቃን ስምዒት ማዕጾ ፈግ ኣቢሉ ከፈተ። ገጽ ኖህ ምስ ረኣየን ሃንገፍ ዝብል መስተ ምስ ተቐበሎን ግና ኣይከማማጻጽኡን። ልዳት ማዕጾ ተደጊፉ ፈዘዘ። ንስኻ ጠላም ይሁዳ ኢኻ። ኖህ እናተንገድገደን መልሓሱ እናተኾላተፈን ክጻረፍ ጀመረ። ንስኻ ደራሲ ዘይኮንካ መንጣሊ ጓል ሽላ ኢኻ። ሽላ ናይ ሰማይ። ኖህ ሓወይ፣ በጃኻ ጎረባብቲ ከይትረብሽ ህድእ በል። ሓወይ ኣይትበለኒ፣ ሓወይ ኣይትበለኒ። ሒቕታ ሰርኒቕዎ ንገለ ካልኢታት ኣቋሪጹ ድሕሪ ምጽናሕ፣ ከማኻ ሓወይ ክህልወኒ ኣይደልን። ክትፈልጥ ድማ መንጣልን ሽላን ሓዊ ክህልወኒ ኣይክእልን እዩ። ኣብ ኣፉ ዘዝመጻሉ ቃላት ሰንደወ። ኣንታ በጃኻ ትሃድእ ፈትን። ኣብዚ ገዛውቲ ብኸምዚ ትብሎ ዘለኻ ዝፈልጠኒ ስለ ዘየለ ኣደብ ግበር። ከምቲ ንዓይ ካልእ መሲልካ ዘታለልካኒ ኣታሊልካዮም ማለት እዩ። ኩሉ ድማ ተስእ ኣብ ከባቢኦም ከዳዕ ኣቐሚጦም ክድቅሱ የብሎምን። ተንሱ! ብዓውታ ጨደረ። እስራኤል ኣብ ጽፍሩ ክኣቱ ደልሐ። እንተኾነ ካብ ምልማን ወጻኢ ምንም ክብል ኣይከኣለን። ከዳዕ ኣብ ዝሃለዉ ይሃሉ ክዋረድ ኣለዎ። ሎሚ ንካርመል፣ ጽባሕ ድማ ኣብዚ ገዛውትን ዘለዋ ሰብ ሓዳር ከተታልል ከም ትኽእል ኣነ ርግጸኛ እየ። ኣንታ ወዲ! ዓቕሉ ወደ እስራኤል። እንታይ ትገብር? ና፣ ክትሃርመኒ እንተደሊኻ ንዓ ቅረብ። ሰንደልደል እናበለ ናብ እስራኤል ተወተፈ። ከይትወድቕ። ይውደቕ። እንተወደቕኩ ሓላል መሬት ይቕበለኒ። ንስኻ ግና ኣይትሓልየለይን ኢኻ። ኣንታ ወዲ ክብረትካ እባ ሓሉ። ንስኻ ክብረት ትፈልጥ? ዝያዳ ቀረቦ። ኣዘንጊዑ ክሃርሞ ዝሰደዶ ጉስጢ ንእስራኤል ስሒቱ ኮንቶ ኮይኑ ተረፈ። ኖህ ሚዛኑ ምሕላው ስኢኑ ተንገድጊዱ ኣብ መሬት ተሰጥሐ። ፈጺሙ ድማ ክትንስእ ኣይከኣለን። እስራኤል ሕርቃን ስለ ዝነበሮ ንኖህ ቁሊሕ ኢሉ ከይጠመተ ገዲፍዎ እዩ ንገዝኡ ክኣቱ ሓሳብ ነይርዎ። እንተኾነ ስጉምቲ ኣእጋሩ ኣብ ልዳት ምስ በጽሓ ነብሱ ምግባር ኣብይዎ ቆመ። ተመሊስካ ትረድኦ ገዲፍካዮ ኣይትኺድ ዝብል ምስላ ዘኪሩ ድማ ኖህ ናብ ዝወደቐሉ ቀረበ። ኖህ ካብ ዝተጋደሞ ናይ ምትንሳእ ምልክት ኣይረኣየን። እስራኤል ብኩነታት ኖህ ስግኣት ሓደሮ። ኣታ ኖህ! እንተተንስአ ጸውዖ። ኖህ ብድኹም ስምዒት ፍሕትሕት ክብል ተራእየ። ካብኡ ወጻኢ ግና መሬት ገዲፉ ክትንስእ ኣይከኣለን። ኖህ ተዳኺሙ ከም ዘሎ ዘስተብሃለ እስራኤል ሆስፒታል ከብጽሖ ወሰነ። መኪና እንተረኸበ ድማ የማነ ጸጋሙ ጠመተ። እንተኾነ ጸልማት ነጊሱን እቶ እቶ ኮይኑ ስለ ዝነበረ ኣብ ኣዒንቱ ዝኣተወት መኪና ኣይተዓዘበን። ካልእ ኣማራጺ ስለ ዘይነበሮ ኣቢሜሌክ መኪና ሒዙ ብህጹጽ ክመጾ ናብ ሞባይሉ ደወለ። መበል 60 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 61 ክፋል ኣብ ዝቕጽል ተኸታተሉ።